نزيهم متبع اليوم نزيهم كأن مغرب معدان اليوم إلهم بتصور قدس أبونا في زمناهم وتقولوا كندي علي كبرن على سجاني مو مداني على كريستوس غير نازلوا كبري نازلوا بركة بقال زقلت بتصحفون زوجة أيقونن مو كبري مداني علم وتعنا بوتاتنا أدمنت عنا كلنا تليفون دلوا عزو بتعنا بنتروت هو أدمنت عنا بوتاتنا هيبلنا مداني آمين كنتي أمك مودعنا تحبون زلو أنت ودسب يعنتها مرأيك يا أبيا إذا مسمعك يا أبيا أجارك من كسماسك يا أبيا أبغزيا لسنتك نجيابير أملاك تجزاي أبغزيا لسنتك نجيابير أملاك من هردا فريد كايو أبغزيا لسنتك مسجيابير أنت لا تعراريك أبغزيا لسنتك بمنجد جيابير ترى تمالاليشك من إنزانك نجارير زمانك أنت متسون بمنجد جيابير سلة مالالش شكر أنت متسكا سعرهم مهانكا سلة تفلت حمام أنت متسكا كدهن مهانكا سلة تفلت موت أنت متسكا منجس سمايات كم ذلك سلة تفلت كافت منجدي أي تجلسني هم سلازي نحن أبغزيان سنتنا نابغزيابير نحن كريمنا أبغزيان سنتنا نابغزيابير تراتنا على الإسلام كنتي أبداويت أفتي مودادا أليف صحيح وزلو يهيسن يهجع أفوك معايلا فورك وبرور كابوزوح جنزبن كابوزوح فلتاتن هجع أفكار هشني يلو سلازي هجنا إجزيابير مالت تسخاي هجنا إجزيابير منباري هجنا إجزيابير كا كسانتي زبكا مالتي إذا سلاز هنا خان سخاتكم كله أبوتاتنا أبزلوا مو كبار هنا لو مبالكم كل نجار كان يكونن أبزيان سخاتكم تمتي أم جمرتا مزمور صحيح وزلوا راح هذا مالتي مقري كفاءات سبات زي سم بمن قد حتى زي المالالس أمنور ملاقستي زي كمات نحق زيادير ليتن معلتن أبو عغيرو زستنتنو نسو بصيو نؤديو عوتيو كوريو نسو كل ساعة زبلغا يسلطو كل ساعة زبلغا يسلطو كل زدري زبلغا يكونلو نسو كمتا أبغمغم رواس تتغلط ليتن معلتن فريات هب قطراها زي رقف كوموي سلازي نحنا نخرج فأسرات كيس معنا بس من قد زيادير كل اللي وزن لهم هذا كم تلاقي كا يحترقوا زخون النجار بالله كا هتقبل تقول مخنياتو ميديا له إنترنت له كل نجار له هذا كسر حلو شغل له نايتك كسر حلو شغل له نايم سنة كسر حلو شغل له دليل كا هتقول له تقول بوتاي جن كم مهلاو فريتو مخرج فأسرات زي سمع هو سبب تاي زمرت أبيت كريستيان ده هتقبل صغير بيت كريستيان ده يتكلموا ده هنا كان سؤاله من سياحة سريعة ريت نظر نصلا تقديم ده أبيت كريستيان ده كان خذ لي مين كتمهل إسها تم هي كان سريعة خفتيم ده زيت نظر نحن خفتيم كان ذيك خلاص على المنبر السيو زوج يوم يوم كفاء السنة كل هذا زيت حجز عاوزين زودو أبسط زودو أشكال زودو وصل زوام مثل زي نخرج كفاء السبات زي سمع دون قد حتى أنك زي مالات ده حتى أنتي ويرا لانكيرا زوم عبدان سرقي حاسوت سلزوانا أما نقدر ملاقس خانتاي بسبات زلاقسو بسبات زمانالسو بسبات كالس غوريا إذن حق زيارير أو نقع غيره ليتن معلتن زستنتنا قد نسو نقول كبر عوتي دوما معناته حق زيارير إذن بمنقد زيارير ثلاثة مالاشنا نتن عصرت إزازات البهلاء انت لا أحلينا كل زي عوتاتنا أبزع على زي انت نبرنا عوتاتنا ناب زيادة تسوينا انتخذناون عوتاتنا من سمايات لنا مالت سلازي زخمزة عين السبزي كم ترايت وين كل بيت كريستيان ترايت وين كل زي كلهم عين السبات مجلوا بتانا تلوا من زيادة تلوا ما خلط تلوا أرجوت تلوا ما تلوا نخلهم مع التاوي كم زدلي وغيره التمجد بيت كريستيان يجلنا زمجد مداني على كريستوس يجلنا أبيتو متينا بغمز انت لا تسوينا يو كل جزية زيادة مسانا سلزقونا كندهن نفعلنا لديار أبوتها زخفت كالله تمسونيهم لديار قو لبا مستخفت الله لتمنقد غيراتها هواريات أزوع عرو علمكم وتغلوا أقروم من نحت سبت مقوم من مادة لوت
ድሕሪውን ዝሓመሙ እንተልዮም ኣብ ከምዚ ቦታ ዝሓመሙ ኣለዉ ማይ ደግሞ ክግበረሎም ኣለዉ ዝተባእሱ ኣለዉ ኣብ ከምዚ ክዕረቑሎም ደብዳቤ እናፀሓፈት ተገልግል ዝነበረት ስለ ዝኾነት ስለዚ ንሕና ከዓ ንኣገልግሎት ቤተክርስትያን ተፀዊዕና ከምዚ ኢልና ክንመፅእ ከለና ክሳዕ ምዋኣልና ዕዉታት ኢና ንኸውን ኩሉ ክብሪ ከዓ ኣለና ንእግዚኣብሔር ከዓ ክንረኽቦ ንኽእል ብመንገዲ እግዚኣብሔር እንተደኣ ተመላሊስና ንሕጊ እግዚኣብሔር ኩልና ፍልጠት ኣይኮነን ዝጠቅም ሓደ ፕሮፌሰር ክኸውን ይኽእል እዩ ላዕሊ ስነ ጥበበኛ ክኸውን ይኽእል እቲ ሓደ እውን ካብኡ ንላዕሊ ፍልጠት ክህልዎ ይኽእል እዩ ፍልጠት ኣይኮነን እምነት ዘድአ እምነት ርህራሄ እንተደኣ ድይና ብእምነት እንተደኣ ተመላሊስና ብሓቂ እግዚኣብሔር ከዓኒ ምሳና ክህሉ ይኽእል እዩ ስለዚ እታ ብመንገዲ ሓጥኣን ዘይመላለስ ኣብ መንበር መላገፂ ዘይቅመጥ ንኸልኩ ሰባት ዘይሰምዕ ደቅና ኣብዛ ዓዲ ተወሊዶም ኣለዉ ኣብዛ ዓዲ ክውለዱ ከለዉ ግን ንሕና መንእሰያት ቋንቋም ኢና ንሕና መንእሰያት ባህሎም ኢና ንሕና መንእሰያት እምነቶም ኢና ብፍላይ ኣዴታት ከዓ ኩሉ ነገር ይኹን ማለት እዩ ቤተ ክርስቲያን ክኸዱ እንተኮይኖም ንስኸን ይኹን ቤተ ክርስቲያን ቋንቋኦም ብቋንቋኦም ክዛረቡ ብቋንቋኦም ክመላለሱ እንተኮይኖም ንስኸን ይኹን ብስነ ምግባር ከዓቢ ትገብሮም ንስኹን ይኹን ተኽሊ መጀመርታ ክትበቁል ከላ ተኻና ኺንካ እንተዳ የዕቢኻያ ዳሕራይ ምስ ዓብየት ባዕላ ትከላኸል ኩሉ ነገር ማለት እዩ ክሳብ ተዓቢ በቑላ ጠጢዓ ጉንድቁፅያ ቆፅሊ ተውፅእ ዕምባባ ተውፅእ ፍረ ተውፅእ ስጋዕ ዓብዚ ትበፅሕ እንተዳ ተኻና ኺንካያ ድሕሪ ንኩሉ ነገር ባዕላ እውን ትፃወራ እያ ማለት እዩ ዋላ ዝመፀ ተመፃ ንፋስ እንተመፀ በረድ እንተመፀ ንዑ የሕሊፋ መንሻት ፍርን መንሻት ዕንዱ ማለት እዩ ኣብ ተኽሊ ከላ ብንእሻ ንሕሪ ትፈክር ጌርካ ዝዕባኻ ግን ምንም ነገር ክትከውን ኣይትኽእልና ድሕሪ ተጎቢጣ ካልእ ትኸውን ትቁረጥ ትጠፍእ ማለት እዩ ስለዚ ህፃናትና ከዓ ኮሎ ገና እዞም ህፃናት ዝሪእዎም ዘለዉ ነዚኦም ክዝምሩ ከለዉ ነዚኦም ኩሉ ነገር ክገብሩ ከለዉ ብከምዚ እንተደኣ ከይዶም ኣብዚ ሸሓት ሰብ እዩ ዘሎ ዘለኹም ግን ውሕዳት እዮም ንዓኹም ሪኦም ክመፁ ዝኽእሉኻ ብዙሓት ስለ ዝኾኑ መጀመርታ ቋንቋ ዓዲዮም ናይ ፈሊጦም ግእዝን ትግርኛን ዝተቀራረበ እዩ ግእዝን ትግርኛን ዝተቀራረበ ስለ ዝኾነ ትግርኛ እንድሕር ፈሊጦም መፅሓፍ ቅዱስ ከንብቡ እዮም ትግርኛ እንድሕር ዘይፈለጡ ግን በዚ ቋንቋ ናይ ዝዓዲ ጥራሕ ንድሕር ኣብዮም ነዚ መፅሓፎም ክፈልጥዎ ስለ ዘይክእሉ ዋላ እንግሊሽ ተተዛረቡ ኣብ ምትርጓም ኣብ ምዝራብ ቋንቋ ክሓፅሮም ይኽእል እዩ ትግርኛ ክትሕዞ ይኸብድ ይኸውን ምስ ሓስካዮ ግን ትዝቐለለ እዩ ብሓንቲ ቋንቋ ትዛረብ ማለት እዩ ናይ ሓደ ሰብ ሰለስተ ተኮይነን ሙሴ ተኮይነን ስሙ ሙሴ ተባሂለን ጥራሕ ፅፋ ሰለስተ ፊደል እየን ፀሓፋ ማለት እዩ ኣብ እንግሊሽ ኣብ ካልእ ተኮይኑ ግን ተደራቢ ፊደላት እቲ ዝዓበየ ቋንቋ ናትና እዩ ነዚ ቋንቋ ናትና ነዚ ባህልናትና ነዚ ግዛዊ ቋንቋ ናትና ናቶም ክገብርዎ ዓለማት ከም በዓል ጀርመን ይቃለሱ ኣለዎ ግእዝ ናትና እዩ ቋንቋና ክኸውን ኣለዎ መበቆል ቋንቋ እዩ ቋንቋ ኣዳሚ ቋንቋ እግዚኣብሔር እናተባሃለ እቶም ምዛረበሉ ዘይተመራመርናሉ ካልኦት ኣካላት ተመራሚሮም ናቶም ክገብርዎ ዝፅዕሩ ብዙሓት እዮም ዘለዉ ስለዚ ቋንቋ ትግርኛ ምዝራብ ኣብ ገዛ ኣይፀግምን እዩ ኣብ ቤት ትምህርቲ በቲ ናይ ቤት ትምህርቲ ቋንቋ ክዛረቡ ከለዉ ኣብ ገዛና ግን ኣደ ብፍላይ ኩሉ ትልቆ ትፅውዖ ትዛረቦ ዝበልዖ ዝሰትዮ ብትግርኛ እንድሕር ነጊራቶም ካብ ሓንጎሉ ክኸይድ ኣይክእልኒ ኣደ ስእሊ ናይ ህፃናት ስለ ዝኾነት ማለት እዩ ስለዚ ታቐንዲ ሓደራ ንላ ነዞም ህፃናት ቋንቋኦም ባህሎም እምነቶም ሃይማኖቶም ኣፅኒዖም ክኸዱ ዝገብራ ኣዴታት ስለ ዝኾና መንእሰያት ስኻትኩም ከዓ ኩሎም ነዞም ዝሓመሙ ህፃናትና እውን ናይ በይኖም ጌርኩም ከም ዝዘረቡ ክትገብሮም ከም ንቃሳዓሱ ክትገብሮም ትኽእል ኢኹም ኣብ ገዛ እንድሕር ተዓፅዮም ሕሙማት ስለ ዝኾኑ ከሪኦም የብለይን ወደይ ሕሙም ስለ ዝኾነ ምስ ወዲ ክስቶ እንዳጎየ ከመይ ገይረ ክውሰድለኒ ዝብላ ተኮይነን ተን ኣዴታት ተስፋ ቆርፃ ካልኾውን ማለት እዩ መደብ ናቶም እውን ኣውፂኹም ኮይኖም ምስቶም ህፃናት ዘለዉ ዝንቀሳቐሱ ኣብዚ ኣሳቲፍኩም ከምዚ ዝምሩ ምስኦም ከም ዘጣቕሙ ምስኦም ከም ዝብሉ እንተጌርኩሞም ምናልባት መላዮም ይሸግርኩም ግን ሓዊስካ ንሓደጋይ ይኸይድ ፀላእሰናትን ትጣብቃለዉ ይኽእል እሞ ስለዚ ከምዚ ኢልኩም ምእካብኩም ብጣዕሚ ደስ ዘብል ዘሐጉስ ነገር ስለ ዝኾነ ፅባሕ ንጎ እታ እምነትና ህዝብና ብምሉእ ወፂሎን ደገ ፋሒሉ ክትብል ከለኻ ብዙሕ ነገር ኢኻ ትሓስብ ፋሒሉ ምስ ከደስ ድሓር ምናልባት ምምናትኩም ክኸውን ይኽእል እዩ ሚጠፉን ክህሉ ይኽእል እዩ ብዙሕ ነገር ኮ ዘጋጠመሎ ኣብ ጉራዊ ተሰጊዶም ነሮም ስድራና ኢሉ ዓድኹም ተባሂሎም ዝተመልሱ ኣለዉ ካልኡን ከጋጠም ይኽእል እግዚኣብሔር ዝገብሮ ነገር ኣይፍለጥን ክትምለስ ከለኻ ናብ ቦታኻ ግን እምነትካ ባህልኻ ሃይማኖትካ እንድሕር ኣጥፊኻ ምንም ነገር ክትከውን ኣይትኽእልን ኢኻ ማለት እዩ እምነቱ ዓቂቡ ባህሉ ዓቂቡ ቋንቋ ዓቂቡ ዝነብር ሰብ ግን ኣብ ደስ ዝበሎ ቦታ ክነብር ይኽእል ፅባሕ ንጎ ሰላም ኮይኑ ወርሕብ ዓድኹም ወርሕብ ከምድላይ ኩላ ተመላለስኩም ክትዛረቡ ትዛውሩ ትኽእል ኢኹም ኩነታት ግዜ ስለ ዝኾነ እምበር ኤርትራ ርሕቕ ኣይኮነን ኣብቲ ሰላም ዝነበረሉ ምስ ጎረባብትን ካልእን ኣየርትኺ ኢላ ከተምፅኣካ ውሓን ፀገም የብሉን ዓዱ ኸይድካ ቀደመ ሰንበት ውዒልካ ሰው ትምለሰሉ መንገዲ እግዚኣብሔር ክፈጥር ስለ ዝኾነ ፅባሕ ንጎ
ደቅና እምነቶምን ባህሎምን ሒዞም ንክፀኒዖም ኮሊዕና ገዳማቶም ንሪኦም ኮሊዕና ኣብያተ ክርስቲያናቶም ንሪኦም ኮሊዕና እንዳቦም እንዳባሓጎም እንዳሞም ነሪኦም ነብፅሖም ኣሙ ሓትኑ ሓጉ ኣባሓጉ ዘይፈልጥ ህፃን እንተኮይኑ ግን ጠፊኡሎ ማለት እዩ ከምኡ እንዳጠፈ እዩ ዝኮን ዘሎ እንኳን ኣብዚ ኣብትኻልና ኣሎ ሓብታ ንማማ እዚ ንማዘር ሓብታ መፅያላ ማዘር ሓዊ መፅኡሎ እናተባሃለ ሓወጎይ ኣሞይ ሓትነይ ኣኮይ እናጠፈ ከይዳሎ ክርስቶስ ክውለድ ከሎ 72 ትውልዲ ቆፂሩ ወለዶ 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 እናበለ ክብርታት ኣለዎም እቶም ወለዶና ስለዚ ወለዶም ዓቂቦም ኣዝማዶም ፈሊጦም ክኸዱ እንተዳ ጌርናዮም صباح الخير ناتنا نايك زيابير بخلو خليهم نحن قصيتنا هنقدر نقدرنا مو زي نايبوتاتنا صلوتنا نايبوتاتنا مقرن معدن عبد البنان عبد البستاناتنا حديرو شرف زيابير قدس وقاد يقولنا نزلنا جزية نزلنا ساعات نزلنا دخل نايبوتاتنا أرجو أخلاني سمعنا يا عبد البنان قالنا وصلنا لك زيابير